ሰላም ሰላም ቤተሰብ ከመይ ኣለኹም? ድሓን ዲኹም? ኣነ ድሓን እየ ኣምላኽ ይመስገን። ከመይ ጥዕና? ጽቡቕ ይዕድለይ ሰላም ከይብዛሕ ከመይ ኣለኺ? ድሓን ዲኺ? ማዛ ዓይነይ ከመይ ሓዲርኪ? ከመይ ውዒልኪ? ስራሕ ከመይ ኣሎ? ሰላም ዲኹሉ? ስምዒ 20 ደቂቓ ከይገርካ ከዚኣ ከይትወፅእ ነግረካ ኣለኹ። ሰብ የብላን እያ ዘይንስኹ ማለት እዩ።
ሰላም ቤተሰብ ከመይ ኣለኩም? ላይክ እናታብታብ ነገር ናይ ሓተይ ማር ጽቡቅ ምክንያት ተረኸበ وانا حافظة يتقشي هذا من مالي أقول له بس الوقت خير وقت خاص جدا في الشيء بتاعي وش كان على المقبل ومجرية على ذي كأوقع هاي هو بس ولا خاص كوي عدد الكلام هاي عن صدق وعبارة هاي كلها ما زين هو حقه وين دكان كتر مساس كان يسوي عن هذا عن هذا ذكري كاو السنة هو صبوا حسك هو عايز أبوه الشكل هكذا بالموضوع كأو سريع بكش حسن كأو سخون على بكرة عليه بكش صبوا كحندا
تحت تحت درج.
የጫን ትንሽ መጀመሪያ ለልሽ ከድራው ታክሲ ላይ አልባ ሰላም ጉዳይኔ ከኔ ጋር ሄደን ተኽሊ ሳይጠብቅ ለህድ ማለት ያንን ጨዋታ ሰላም ክንብዛሕ ሕዋተይ ማዕረይ እና ላይክ እና ታብታብ አይትረሳው። እስኪ ንእሽተይ ፀሓፋ ሓደ 10 ደቂቃ መጫወታኒ ማለት እየ። ቀልጢፍክ ናይ ትወፃ ውፅእ ቱተይልካ ምንም አይሓስብን። ማማይ እያ ሂወተይ መን ክትኾን ዘለክ ሽንኩ ማፅሓፍላይ ድምፂ ይስማዓለይ ወደ ጉዕዲ ዝተፅሓፈለይ ኦኬ ትምኒት ድኸይ ድሓን ኣምላኽ መስገን ከመይ ትኸኸ ከመይ ኣሎ ስራሕ ዩቲብ ከመይ ይገብር ኣሎ تأتو هلا هالشربة اللي معهم كمتسكية وا ድምፂ እንታይ ኮንዳ
እዛ ሓንቲ ናይ ኣቆልዓ ግን ትሰምዐኒ ኣላ። ድምፂ ቀኒስካ ከይትህሎ ማዕረይ ሰብ ከይትርብሽልክ። ኦኬ ኣነየለይ ማዕረይ ስማዕት ሃልይማ ፅቡቅ እሺ። እዎ ናትክ እዩ ዝኾን ጉዕድ ዓይነ ናይ ባዕልኺ እዩ ዝኾን እምበር ይስማዕ ኣሎ ኢሎና እየ።
ኣለኹ እየ ማዕዛ ዓይነይ ከመይ ኣለኸ ድሓን ዲኺ? ስራሕ ዶ ጸኒሕኺ? ማርያም በሊ ጽቡቕ እምበር ደስ በሃሊ ናተይማ ግዛዕ የላኒ ሸር ኢለለን ክመጻት ኮይነን ሓደ ሓደ እኒኣ እምበር ማለት እዩ እዛ መሓዛኽና ሓንትላ መሓዛ ይመጽአን እምበር ጭራሽ የለን ገበይ ኮይነን እየን ደላዲ ዝረዝረው ዋው ደስ በሃሊ እምበር ብሓቂ ከምኡ ናበልዳ የምፅእ ወጃ ኢለኪ ወይኔ ጉዴ እንታይ ፈሊጠ ዘይሰማዕኾይ ኣይ ዞሮ ዞሮ ኣብ እንታይ ይበሃል እኒኦ ክእተዊ መፂኡ ክደብር ዓለስ ትርእዮ ፀሓፍ በል ንእሽተይ እሞ ድሓር ድላልከ ኣይመፅን ዋላ ከምቲ ይመፁን ገለ ይኮንስ ኢለ ዝቀይረ
زجرنا عند دعوات مصنيرة. أواش معزة أيوة طيب معزة سلام بلي شر زيت الليا شر تهلك معت ما تخنك ما زخا أتي برهان يا في كل يوم بطلع مع تاني فيديو أنت هتقول بوسين بتحرر بفك كل يوم نسيت خليك فيك وقع بتنورمال استحق لله وبفك كل يوم تحرر ما صدقت كذي أسيرة بنورمال ماذا عيني اللي خدا برهانك عنيرة من يدا أطب وعد ليلة هالنص ماذا سلام بلي هاي ليا ويدا حجرة كمين أخرى جاوتن الشي ذا مع ريوة
Mak tadi kadang salam-salam di kami aku menerima bermiskin. Kayak makarnya atau katanya بداية مجمع ترتبون نحن أمشي صديقكم السليكورو